بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ سلام الله عليكم ورحمته وبركاته. ከመይ ትኾኑ ኣለኹም? ጸጋ ጥዕናኹም። ደርሲ ናህና ብዛዕባ ዝፈትዎን ዝጸልእዎን ሰይድና መሓመድ ሰለላሁ ዐለይሂ ወሰለም፣ ካብ ብልዒ ይኹን፣ ካብ መስተ ይኹን፣ ካብ ዝተፈላለየ ነገራት ነቲ ዝፈትውዎ ሰይዳችን ክንሰርሕ፣ ነቲ ዝጸልእዎ ድማ ካብኡ ክንርሕቕ። ብዛዕባ ዱባ፣ ገርዕ ዝብልዎ ዝሓለፈ ሰሙን ተዘራሪብና ነርና። እነ ሰይድና መሓመድ ሰለላሁ ዐለይሂ ወሰለም ዱባ ፈትዉ ነይሮም ኢልና። ሎማዓንቲ ናቱ መቐጸልታ እቲ ገለገለ ነገራት እውን ዝፈትዎ ዐለይሂ ሰላቱ ወሰላም ክንገልጽ ኢና። ካብቲ ዝፈትዎ ዝነበሩ ሰይድና መሓመድ ሰለላሁ ዐለይሂ ወሰለም፣ الحلوى والعسل። ሓልዋ ወዓሰል ኢልካ። ሓልዋ ኩሉ ነገር፣ ጥዑም ዝኾነ ሽኮር ዘለዎ፣ ያዕኒ ተስተማቕሮ ኣብ ኣፍካ፣ ብዝኾነ ይኹን፣ ወላ ሕምባሻ ሽኮር ተኣትይዎ ወይ ድማ መዓር ወይ ከዓ መቸም ዝኾነ ምቁር ዝኾነ ይፈትዉ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ዓሰል ድማ ትፈልጥዎ ኢኹም፣ መዓር እዩ። ሕጂ ነዘን ክልተ እዚኣተን ይፈትዎም ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ስትና ዓኢሻ ብላ፣ كان النبي صلى الله عليه وسلم يعجبه الحلواء والعسل. يعجبه الحلواء والعسل. ሕጂ እቲ ሓልዋ ዝበልናኩም ኩሉ ነገር ምቁር፣ ብሽኮር ይኹን ብዝኾነ ይኹን ዘይጎድኣካ ዝተሰርሐ፣ ይፍቀድ እዩ ክትበልዖ ማለት እዩ። እዚ ኸዓ እንታይ ኣቱ ኣብቲ ረቢ ስብሓነ ወተዓላ ዝበሎ፣ قل من حرم زينة الله التي أخرج لعباده والطيبات من الرزق قل هي للذين آمنوا في الحياة الدنيا خالصة يوم القيامة። ብተወሳኺ ኸዓ መዓር ብጣዕሚ ሰይድና መሓመድ ሰለላሁ ዐለይሂ ወሰለም ይፈትዉ ነይሮም። መዓር ድማ ሓደ ካብቲ ዝበለጸ ምግቢ ኮይኑ ይርከብ። ወልሓምዱሊላህ ድማ ረቢ ስብሓነ ወተዓላ ኣብ ኩሉ ዓለም ገይርዎ። መዓር ዘይብሉ ዓዲ የለን። መዓር ዘይብሉ ዓዲ የለን። ንህቢ ስብሓነ ወተዓላ ከሊቑ፣ ዋ እዚ ንህቢ ድማ ኣብ ኩሉ ዓዲ ይርከብ። በዚ ምኽንያት እዚ እቲ መዓር ንገዛእ ርእሱ ዝተፈላለየ ሕብሪ ኮይኑ ይርከብ። ንስኻትኩም ካባይ ንላዕሊ ትፈልጥዎ፣ ዓድና ማሻኣላህ፣ መዓር መሊኡ እዩ። መዓር ወለላ ኣሎ፣ መዓር ምስቲ ዘፈፍ ናቱ ኣሎ። መዓር ናይ ዓድና ስብሓንላህ፣ ጻዕዳ እዩ። ጻዕዳ፣ العسل الحبشي ይብልዎ። እና መዓር ናህና ጻዕዳ እዩ። ካልእ መዓር እውን ኣሎ፣ ቡኒ እውን ኣሎ። ላኪን ዝበዝሕ ኩሉ ሻዕ ዝመጸና ካብ ዓድና ጻዕዳ እዩ። ረቢ ኢልካ፣ وأوحى ربك إلى النحل أن اتخذي من الجبال بيوتا ومن الشجر ومما يعرشون። ሕራይ እንታይ ኢሉ ክቡር ጎይታ፣ يخرج من بطونها شراب مختلف ألوانه فيه شفاء للناس، فيه شفاء للناس። ولذلك ሰይድና መሓመድ ሰለላሁ ዐለይሂ ወሰለም መዓር ይበልዑ ነይሮም፣ መዓር ይሰትዩ ነይሮም ዐለይሂ ሰላቱ ወሰላም። ነጊርናኩም ሓለፈ ሰሙን ብሰንኪ መዓር ክንደይ ሽግር ተረኺቡ ምስ ስትና ዓኢሻ ወስትና ሓፍሳ። ለኣን ስትና ዘይነብ ሃብታም እየን ነይረን። መዓር የስትየኦም ነይረን ንሰይድና መሓመድ ሰለላሁ ዐለይሂ ወሰለም። ካብኣ መዓር ሰትዩ እንድሕር ከይዱ፣ እቲኣተን ትጸንዋ ኣለኻ፣ መዓር መዓር ትጸንዋ ኣለኻ፣ እንታይ ዶ ኢለን ይርሕቃ ነይረን ካብ ሰይድና መሓመድ ዓለይሂ ሰላቱ ወሰላም። እዚ ኸዓ ብዙሕ ኣያት ወሪዱ ካብ ረቢ ስብሓነሁ ወተዓላ ወገኒሕወን ክቡር ጎይታ፣ ያዕኒ፣ ንሰይድና መሓመድ ምእንትን ከይሃስዮ። ካልኣይ መዓልቲ ከምዚ ገረን ከይዳይገኦ ከብላ ኣለወን ኢልና። ሕጂ ካብዚ ንሕና እንታይ ኢና ንጥቀም? ንጥቀም እኒ ሰይድና መሓመድ ዓለይሂ ሰላቱ ወሰላም ሓልዋ ይፈትዉ ነይሮም። ላኪን እዚ ከምዚ ክንብል ከለና፣ ብሸርጥ እቲ ሓልዋ ክሃስየካ የብሉን። ክሃስየካ የብሉን። ድሕሪ ይሃስየካ ተኮይኑ ኣብ ነፍስኻ፣ ሰብ ሽኮር መሰለን፣ ሽኮር ዘለዎም ካብ ሽኮር ወዲ ሽኮር ክርሕቁ ኣለዎም። ስሕት ኢልካ ተበላዕካ ምንም ሽግር የለን። ላኪን ኩሉ ሻዕ ክትበልዕ ለይትን ቀትርን እዚ ብዙሕ ስቅያት እዩ። ወረቢ ስብሓነሁ ወተዓላ ይብል ኣብ ክቡር ቁርኣኑ፣ ወላ ቱልቁ ቢኣይዲኩም ኢለ ተህሉካ። መዓር ጥቕሙ ኣይጥፍኣኩምን እዩ። ብዛዕባ ናይ ጥቕሚ ናይ መዓር ክንዛረብ ኣይግብኣናን እዩ። ጥቕሚ ናይ መዓር ዘይፈልጥ የለን። ኩሉ ሰብ መዓር ይፈልጥ እዩ። መዓር እውን፣ ገሊኡ ሰብ እውን፣ ክንዲ ምንታይ ጥቕሚ ከም ዘለዎ ከማኒ፣ ያኒ፣ ገሊኡ ሰብ ከዓ፣ ስብሓንላህ፣ ኣገዳሲ ኣይህቦን እዩ ንመዓር። ኣይ ወላህ፣ መዓር ፎሲ ናይ ከብዲ እዩ። መዓር ፎሲ ናይ ሽኮር እዩ። ንገዛእ ርእሱ፣ ፍሉይ መዓር ኣሎ ናይ ሽኮር ዘለዎ። መዓር ፎሲ ናይ ስቶሞኮ ዘለዎም። መዓር ፎሲ ነቶም ኢዶም ዝነደሉ፣ እግሮም ዝነደሉ፣ ዝኾነ ንዳድ ጽሩይ መዓር ተጌርካሉ ይሓዊ እዩ። መዓር ሓይሊ ህበካ። መዓር፣ ያኒ፣ ጥዕና ህበካ። ሊዛሊክ ሰይድና መሓመድ ዓለይሂ ሰላቱ ወሰላም መዓር ኣእሊኾም ምሸት ንግሆ ይሰትዎ ነይሮም። ያኒ፣ ይኣልኻሉ ነይረን ንሰይድና መሓመድ ሰለላሁ ዐለይሂ ወሰለም መዓር ብማይ ገይረን ንጽባሒታ ነቲ ማይ ይሰትዎ ነይሮም። መዓር ጥቕሙ ብዙሕ እዩ፣ ክቡራት ሰማዕትና። እዚ ኸኣ እዩ ዘረጋግጽ እን ሰይድና መሓመድ ዓለይሂ ሰላቱ ወሰላም መዓር ይሰትዩ ነይሮም። ሊዛሊክ፣ ያኒ፣ ክንግደስ ይግብኣና። ኣብ ገዛና ኩሉ ሻዕ መዓር ክህልው ኣለዎ። መዓር እንተ ብባኒ ጌርካ ብልዓዮ፣ እንተ ስተዮ፣ ላኪንሲ ንስኻን ደቅኻንሲ መዓር ክሰትዩ ኣለዎም። መዓር ካብ ብዙሕ ሕማም ይከላኸለልካ። ብዙሕ ሕማም ይከላኸለልካ። ካብ ብዙሕ ባክቴርያ፣ ንብዙሕ ባክቴርያ የጥፍኣልካ። በቃ፣ ከምቲ ረቢ ዝበሎ ወዲእዎ እንዲ ክቡር ጎይታ፣ ፊሂ ሽፋኡን ሊናስ። ፊሂ ጥዕና ኣለዎ ንወዲ ሰባት ኢሉ እዩ ክቡር ጎይታ። እወ፣ ካብቲ ሰይድና መሓመድ ዓለይሂ ሰላቱ ወሰላም ከዓ ዝፈትዎ ዝነበሩ፣ ሕጂ ከዓ ሓድሽ ብልዒ ክንኣቱ፣ ተምርን ዘበድን። ተምርን ዘበድ። ዘበድ እንታይ እዩ? ወተምሪ ከዓ ትፈልጥዎ ኢኹም። ዘበድ ካብቲ ጻባ ናይ ኣባጊዕ ወይ ኣጣል በለን፣ ወጻባ ናይ ላም፣ ሕጂ ክወቕዕዎ ከለዉ ጎፍ፣ ጎፍ፣ ጎፍ ንሕብር ኣቢሎም እሞ፣ እቲ ብላዕሊ ጸብለል ዝብል ዘበድ ይበሃል። ደይ ብትግርኛ እንታይ ከም ትብልዎ ኣላሁ ኣዕለም። ኣዞን ሽሙ ልኻይ። ልኻይ ድዩ እሱ? ወላ ብራሕ ድዩ? ኣላሁ ኣዕለም። ላኪን ዘበድ ኣብ ሸሓኒ ገይሮም ገፍ፣ ገፍ፣ ገፍ ምስ ኣበሉ ነቲ ጻባ ብላዕሊ ዘበድ ይወጽእ። ሕጂ ሰይድና መሓመድ ነዚ ዘበድ እዚ ፈትዎ ነይሮም። ላህመት ክኸውን ይኽእል፣ ላህመት፣ ኣላሁ ኣዕለም፣ ሙምኪን ከማን ላህመት ክበሃል ይኽእል። ሕጂ ሰይድና መሓመድ ነዚ ነገር እዚ ፈትዉ ነይሮም፣ ወተምሪ ከዓ ፈትዉ ነይሮም ብዝተፈላለየ ዓይነቱ። ተምሪ ይፈትዎ ነይሮም ሰይድና መሓመድ። ወተምሪ ክበልዑ እንከለዉ ነታ ፍረ፣ ነታ ተምሪ ምቕል ኣቢሎም ፍረ ውፅኦም ይርእዩ ነይሮም። ገለ ሓሰኻ ክህሉ ኣብ ማእከል ኣፅርይ ኣቢሎም ብስሚላህ ኢሎም ይበልዕዎ ነይሮም። እዚ ሱነት ነቢይ ሰለላሁ ዐለይሂ ወሰለም። ከምኡ እውን ካብቲ ሱነቶም ድሕሪ ተምሪ ተቐሪቡ ወላ ፅቡቕ ይኹን ክልተ ሓባ የልዕሉ ይነበሩን። ሓንቲ እዮም ዘልዕሉ ነይሮም። በብሓንቲ በብሓንቲ ገይሮም ይበልዑ። ኣላ ኢሎም ከዓ ላ ተቅርን፣ ላ ተቅርን፣ ላ ተቅርን፣ ያኒ በብክልተ ሓፍ ኣይተብል። እዚ ካብቲ ኣዳብ ዝመሃሩና ሰይድና መሓመድ ዓለይሂ ሰላቱ ወሰላም ኮይኑ ይርከብ። ኢልካ عن ابني بسر، عن ابني بسر السلميين رضي الله عنهم قال፣ እዚኣቶም ደቂ ቡስር ክልተ ሰባት እንታይ ይብሉ? دخل علينا رسول الله صلى الله عليه وسلم فوضعنا تحته قطيفة لنا. ያኒ ይብላ ሰይድና መሓመድ ይብሉ፣ ሰይድና መሓመድ ዓለይሂ ሰላቱ ወሰላም ክዛይሩና መፂኦም፣ ፈፅቡቕ መኸዳ ብገጢፋ፣ ገጢፋ ከዓ ፅቡቕ ዓለባ ማለት እዩ፣ ጌርና፣ ፅቡቕ ጌርና ምልእ ኣቢልና፣ ኮፍ ክብሉ ከለዉ ምእንቲ ከዕርፉ። صببناها له صبا فجلس عليها። እዚ ድማ ጋሻ፣ ክቡር ጋሻ እንተ ደኣ መፂካ ኣብቲ ዝበለፀ ሳሎን ኣእትዎ። እዚ እዩ ሱነት ነቢ ዓለይሂ ሰላቱ ወሰላም። ሳሎን ተሊካ፣ ሕጂ ገሊኡ ሰብ ማሻኣላህ ክልተ ሳሎን ህልዎ፣ ሰለስተ ሳሎን፣ ሓደ ሳሎን ናይ ቆልዑት ዝፃወትሉ፣ ሓደ ሳሎን ከዓ ናይ ገዛ ኮፍ ዝብሉ፣ ሓደ ሳሎን ከዓ ናይ ጋይሽ። እዚ ናይ ጋይሽ ሕጂ ሰብ ኣይቀርቦን እዩ፣ ኢላ ጋሻ ክመፅእ ኣለዎ፣ ክቡር ጋሻ። ሕጂ ጋሻ ክመፀካ ከሎ ተኺልካ ኣብቲ ፅቡቕ ሳሎን ተእትዎ። فجلس عليها፣ ኮፍ ኢሎም ሰይድና መሓመድ ሰለላሁ ዐለይሂ ወሰለም። وأنزل الله عز وجل عليه الوحي في بيتنا። ኮፍ ኢሎም ከለዉ ዋሕይ ኣውሪዱሎም ክቡር ጎይታ ንሰይድና መሓመድ ዓለይሂ ሰላቱ ወሰላም። ማለት እዚ ገዛ እዚ ሙባረክ ዝኾነ ገዛ እዩ። መላኢካ ዝኣትውዎ፣ ሸያጢን ዘይብሉ። ገሊኡ ሰብ፣ ገሊኡ ገዛ ሰብ ልልኣሰፍ ክትኣቱ ከለኻ እንዳ ሸይጣን ኮይኑ እዩ ዝስምዓካ። በዚ ስእልታት ናይ ደቂ ኣንስትዮ መሊኡ ትረኽቦ፣ በዚ ስእልታት ናይ ደረፍቲ፣ በዚ ስእልታት ናይ ገለ፣ በዚ ከዓኒ ባምቡላታት ናይ ቆልዑት ይኹን ወላ ናይ ገለ፣ በዚ ከዓኒ ይሂ እንስሳ ከምዚ ኢሉ ትረኽቦ። እዚ ሲ ከመይ ገይሮም ክኣትዉ እዮም ብላሂ መላኢካ? እስታ ሕጂ ወለን ስእሊ፣ إن الملائكة لا تدخل بيتا فيه صورة أو كلب። ገሊኦም ከዓ ልልኣሰፍ ናይ ፃዓዲ ትሪኦም ከልቢ ከዓ የዕብዩ። ከልቢ ማ የጁዝ ክተዕቢ ኣብ ገዛኻ። ረቢ ስብሓነ ወተዓላ ሓሪምዎ እዩ እዚ። ይብሉ ሰይድና መሓመድ፣ من اقتنى كلبا إلا كلب صيد أو كلب ماشية سقط أو نقص من أجره كل يوم قيراطان، والقيراط مثل جبل أحد። ክንዲ ምንታይ ኣጅሪ ዘለና ንሕና ክሳዕ ክንዲ ጎበል ኡሑድ ዝኸውን ኣጅሪ ክኸደና? ወላሂ ሙሲባ እዩ እዚ። ንገርካ ናይ ክርስትያን ርኢኻ፣ ናይ ኩፋር ርኢኻ ከልቢ ኣብ ገዛኻ ተዕቢ። እወ ንስኻ ኣለካ ጃርዲን፣ ኣለካ መሰለን ከይድካ ትንህድ ተኾንካ ደሓን ከልቢ ሓዝ። ይሂ ጃርዲን ምእንትን ኣኻልብ መፂኦም ወይ ገለ እንስሳታት መፂኦም ከይበልዑ ከየብሉ፣ إلا كلب ماشية أو كلب صيد ኢሎም ሰይድና መሓመድ። ማሽያ ድጓሲ እዩ፣ ከልበ ሰይድ ንህድ እዩ። ኣብዚ እኒአ ላኪን ኣብ ገዛኻ ኮፍ ኣቢልካዮ ከልቢ ወይ ኣብ ገዛኺ ኮፍ ኣቢልክዮ ከልቢ ሒዝክዮ ክትከዲ ኣብ ድላይኪ ክትዛወሪ ሓራም። ሓራም። ረቢ ይሰልመና ወይሰልምኩም ኩሉ። ሕጂ እምበኣር እቲ ገዛ ሰብ ክትኣቱ ከለኻሲ፣ ያኒ ልብኻሲ ድፍን ይብል። እንታይ እዩ እዚ ገዛ እዚ ኢኻ ትብል። እንዳ ገሊኡ ድማ ትኣቱ፣ ያ ሰላም። እዚ ገዛኹም ረውሓንያ ኣለዎ ትብሎም። ስእሊ የብሉ፣ ገለ የብሉ፣ ብጀካ ሓንቲ ስጋደት፣ ክልተ ሰለስተ ሳሎን፣ ኣብቲ ትርኢ ቴሌቪዥን፣ ኣላሁ ኣዕለም ይኸፍትዋ ድዮም ወላ ይኸፍትዋን፣ ክትብል ከለኻ፣ ያ ሰላም። እዚ ሕጂ ገዛውቲ ትበሃል። ፍዕለን፣ ክቡራት ሰማዕትና፣ ያኒ፣ ቀሊል ከይመስለኩም እዚ፣ የውመል ቅያማ ወይ ሰብኣይ ሰብ ክመውት እንከሎ፣ መላኢካ ክወርድዎ እንከለዉ እንታይ እዮም ዝብልዎ? "نحن أولياؤكم في الحياة الدنيا وفي الآخرة." ገዛኻ መላኢካ ክኣትዎ ኣለዎም። "نحن أولياؤكم" እንታይ ማለት እዩ? ምሳኻትኩም ዝነበርና ኢና። ክትሰግዱ ከለኹም፣ ክትጸሙ ከለኹም፣ ክትከዱ ከለኹም፣ ክትመጹ ከለኹም፣ ምሳኹም ኔርና እዮም ዝብሉኻ ዘለዉ። ሕጂ መላኢካ ድሕሪ ዘይብሉ ሰብ ሸያጢን ኣለዎ ማለት እዩ። ረቢ ይብል ኣብ ክቡር ቁርኣኑ፣ "ومن يعش عن ذكر الرحمن نقيض له شيطانا فهو له قرين، فهو له قرين وإنهم ليصدونهم عن السبيل ويحسبون أنهم مهتدون." ክቡራት ሰማዕትና፣ እዚ ቀሊል ከይመስለኩም። መንገዲ ረቢ ደይሓዘ፣ መላኢካ ደየቕረበ፣ ረቢ ሸይጣን ዝስልጠሉ። ኣይዋ፣ "ومن يعش عن ذكر الرحمن نقيض له شيطانا فهو له قرين." ረቢ ሸይጣን ዝስልጠሉ። نسأل الله العافية والسلامة. لذلك፣ ክቡር ሓወይ፣ ክብርቲ ሓፍተይ፣ ብዝከኣለኩም ናብ ረቢ ቅረቡ። ሕራይ ድማ፣ እዚ ዘረባ እዚ እንድሕር ደስ ዘይብለኩም ተኾይኑ፣ ኣነ ክሓተኩም ሓንቲ ነገር። እቶም ንስኻትኩም ነዚ ነገር እዚ ዘይትፈትዉ ክትሰምዑ፣ ጽባሕ ንጎስ ክትሞቱ እንዲኹም። እታ ሞት ትተርፍ ድያ? እታ ሞት ኣላ። ንምንታይ ዘይትሓስቡላ? እዚ غፍላ እዚሲ፣ ዝንግዐ፣ እንዳሰማዕካ ክትሰምዕ ኣይትደልይን፣ እንዳረኣኻ ክትርኢ ኣይትደልይን። ንምጽያቕ ትጓየ፣ ንምጽራይ ድሕር ትብል። ክሳዕ መዓስ? እዛ ነብስኻ ኣይትፈትዋን ዲኻ? እዛ ነብስኻ ኣይትፈትዋን? ረቢ ይብል ኣብ ክቡር ቁርኣን፣ "ولا تقتلوا أنفسكم إن الله كان بكم رحيما. يريد الله بكم اليسر ولا يريد بكم العسر." ነዛ ነብስኻ ኣይትርሕመላን፣ ነዛ ነብስኺ ኣይትርሕምላን። ጥራሕ ገጽኪ፣ ጥራሕ ርእስኺ ክትከዲ፣ ኣብ ገጽኪ ምኽያድ ወዲ ምክያድ ጌርኪ፣ ቀጥ ዝበለ ስረ ተኸዲንኪ ክትከዲ ከለኺ፣ ነቲ ረቢ ትቑጥዕዮ ኣለኺ፣ ነቲ ዝኸለቐኪ ተኾርዮ ኣለኺ። ኣይትፈርሕን ዲኺ ካብኡ? ይከኣሎ እዩ ክቡር ጎይታ፣ ሽዓኣ እታ ሩሕኪ ክወስዳ። ሽዓ ድማ ሩሕ ተኣትያ፣ መላኢካ ክመጹኺ ክሓቱኺ እዮም። እንታይ ክትገብሪ ኢኺ? بالله عليكم يا جماعة፣ ንምንታይ ንሕናሲ እዚ ነገር ዘየፍርሓና? ስለዚ ያ ኣኺ፣ ምስ ረቢ ተዓረቕ ብዝከኣለካ፣ ንስኺ እውን ምስ ረቢ ተዓረቂ። ቀዳማይ ነገር ስገዲ፣ ያኒ ነቲ ሰላትኪ ኣኽብሪ። ሰላትኪ ጽቡቅ ጌርኪ ተሒዝኪ ክብርቲ ሓፍተይ፣ ፍለጢ ረቢ ስብሓነ ወተዓላ ኩሉ ነገራት ብድሕሪ እዩ ዘሎ ክዕርየልኪ እዩ። ላኪን እዘን ኩለን ሕጂ ብደይ ሒጃብ ዝወጻ፣ ካብዚ ነገር ወዲ ነገር እዚ ገዝአን ድማ ብከልብን ብገለን ዝመልኣ፣ ኣነ እጠራጠር ሰግዳ ተኾይነን። ሰግዳ ተኾይነን ከዓኒ ትኹብ ትኹብ እዩ ሰጋግዳ። لأن إن الصلاة تنهى عن الفحشاء والمنكر። እዚ ንሕና ካብቲ ትሕዝቶናና ክንወጽእ ኣይኮናን። المهم እዞም ኣጋይሽ እዚኣቶም፣ እዞም ሰባት እዚኣቶም ኣጋይሾሞ ንሰይድና መሓመድ ዓለይሂ ሰላቱ ወሰላም ኣብ ጽቡቕ ገዛ ኣትዮሞ ኮፍ ኢሎም ከለዉ ዋሒ ወሪዱ። ዋሒ ኣብ ዝኾነ ገዛ ኣይወርድን እዩ። ሓታ ኣብ ገዛውቲ ናይ ሰይድና መሓመድ ትሽዓተ ገዛ ምሽ ኣለዉ። መብዛሕትኡ ግዜ ዋሒ ክወርድ እንከሎ ኣብ ገዛ እንዳ ሰትና ዓኢሻ እዩ ዝወርድ ነይሩ። እሞ ኣብ ፍራሽ ደቂሶም ከለዉ ተሓቋቒፎም፣ ኣብ ሓደ ዓራት ተሓቋቒፎም ደቂሶም ከለዉ ዋሒ ይወርድ ኣይነበረን ኢላ ኣብ ዓራት ናይ ስትና ዓኢሻ ረዲየላሁ ዓንሃ ወኣርዳሃ። ርእቲ ጽፈትን እቲ ዝያዳ ክብረትን። ስለዚ ንሕና እውን ገዛውትና ገዛ ናይ መላኢካ፣ ገዛ ናይ ኼር ክንእትዎ ግብኣና። ኣንቱም ሰብኡት፣ ሰብኡት ኩኑ፣ ኣንትን ኣንስቲ ንሰብኡትክን ኣኽብራ፣ ኣንቱም ቆልዑት ረብኹም ፍርሑ፣ ኩላህና ረብና ንፍራሕ፣ መንገዲ ረቢ ስብሓነ ወተዓላ ንሓዝ። ኢልካ፣ وقدمنا له زبدا وتمرا وكان يحب الزبد والتمر። ፈዘበድ ዝበልናኩም ምስ ተምሪ ቀሪብናሎም ንሰይድና መሓመድ ሰለላሁ ዐለይሂ ወሰለም። ወሰይድና መሓመድ ዐለይሂ ሰላቱ ወሰላም ተምርን ዘበድን ይፈትዉ ነይሮም። ናም። እዚ ኣቀባብላ ናይ ጋሻ፣ ኣብ ዓድና እውን፣ ማሻ ኣላህ፣ ክትኣቱ ከለኻ ከም ጋሻ እንጀራ ከይበላዕካ ይሰዱኻን እዮም። ያ ሰላም፣ ዓድና እታ ዘላ፣ እታ ዘላ ትምትሞ ትኹን፣ ሓምሊ ቁስጣ ይኹን፣ ሓምሊ ኣድሪ ይኹን፣ ሽሮ ይኹን፣ ዝግኒ ይኹን፣ ዝግኒ እኳ፣ ብደንቢ ጌርካ ምስራሕ ይድሊ። ላኪን ከምኡ እውን ጸብሒ ደርሆ ክትሕረደልካ ኣለዋ። ግን ካልእ ማለት ሰብ ዝበልዖ ሃብታም ይኹን ድኻ፣ ኩሉ ሻዕ ኣብ ገዛ ሰብ ዘሎ ኣብኣ ከለዉ እዮም ዝቕርቡልካ። እንጀራ፣ ኣሎ ኩሉ ሻዕ። እወ፣ ሸሄቱና። ከምኡ እውን፣ ቅጫ ኣሎ፣ ባኒ ኣሎ። ሕጂ ቅጫን ሻሂን ንሕና ዓቢና፣ ንግሆ ቅጫን ሻሂን፣ ወይ ባኒ፣ ባኒ ናይ ዓድና፣ ኣላህ፣ ባኒ ጌርካ እውን ዓድና ጥዑም እዩ። ጌርካ ንግሆ ትቆርጽ፣ ምሳሕ ድማ ከም ዝበልኩኹም ጸብሕታት ወጸብሕታት። ኣልሙሂም፣ ዓድና ያኒ ኣቦታትና፣ ኣዴታትና፣ ህዝብና ጋሻ ይፈቱ እዩ። ጋሻ ይፈቱ እዩ። ስቕ ኢልካ ጋሻ ኣትዩ ገዛ ከይበልዐ እንጀራ ከየበለ ኣይወፅእን እዩ። ያ ሰላም። ዳሕራይ ከዓ ጽቡቕ ኣቀባብላ ድማ ኣሎ። ሃያ ባብልዑ፣ በጃኻትኩም ባብልዑ፣ ሃያ ብስምላህ በሉ። ዋይ፣ ኣይበላዕኩምን። እንታይ ኢልኩም ናይ ቀልዓለም ትገብሩ? ኣይ፣ ኣነ ቀልዓለም የብለይን። እዚታት እዩ ዓድና፣ ብኸምዚ ኢኻ ትርኢ። እ? ያኒ ብጣዕሚ ጋሻ የኽብሩ እዮም። እተን፣ ኣብ ገዝአን በሊዐን እንዳ ሰብ ዝኸዳ ምእንቲ በላዕቲ ከይብልወን፣ ኣነ ገርመኒ ያ ኣኺ፣ ገርመኒ እዚ። ብልዒ እንድሕር ተቐሪቡ ተደልዩ ሲ፣ ንምንታይ ብስሚላህ ኢልካ ዘይትበልዕ? ክሳዕ ትጸግብ ብላዕ። ያኒ ሰብ በላዒ ገለ ከይብለካሲ እንታይ እዩ እሞኒ? እንደይ? ዓላ ኩሊ ሓል ጠባይ ናይ ሰብ ነንበይኑ እዩ። ኣይ ወላህ። ተምሪ ኣብ ዓድና ብዙሕ ኣይብላዕን እዩ፣ መዓል ኣሰፍ። ቀብሪ ክርከብ ከሎ ተምሪ ገረወኛ ኣምፂኦም ንሰብ ክቐብሉ ክብሉ ተምሪ ሓንቲ ይዕድሉልካ። ላኪን ከም ስርዓት ምሸት ንግሆ ቀትሪ ይብላዕ? ላ፣ ኣይብላዕን እዩ ተምሪ ብዓድና። ድዒ ብሕጂ ይብላዕ ተልዩ፣ ኣላሁ ኣዕለም። ላኪን ከምቲ ዝረኣናዮ ሕና ከለና ድሕሪኡ እውን ኣብ ስደት እውን ዝረኣናዮም ንኤርትራውያን ተምሪ ብዙሕ ኣየኽብሩን እዮም። ተምሪ ረእዩ ክቡራት ሰማዕትና ምእንቲ ክነኽብር ይብሉ ሰይድና መሐመድ ሰለላሁ ዐለይሂ ወሰለም፣ ያ ዓኢሸቱ በይቱን ላ ተምረ ፊሂ ጅያዑን ኣህሉህ። ያ ዓኢሸቱ በይቱን ላ ተምረ ፊሂ ጅያዑን ኣህሉሁ። ክልተ ሻዕ ደጊሞማ ሰይድና መሐመድ፣ ወይ ሰለስተ ሻዕ። ያ ዓኢሸቱ በይቱን ላ ተምረ ፊሂ ጅያዑን ኣህሉሁ። እንታይ ማለት እዩ? ገዛ ተምሪ ዘይብሉ ጥሙያት እዮም ስድራ ቤቱ ኢሎም። ተምሪ ዘይብሉ ገዛ ስድራ ቤቱ ጥሙያት እዮም ኢሉ ሰይድና መሐመድ ዓለይሂ ሰላቱ ወሰላም። እዘን ተምሪ ሲ ገዛኻስ ክህልዋ ኣለዎ። እታ ቡን ትሰትይዋ ዘለኹም ቁርሲ ቡን ምስኣ ተምሪ ግበሩ። ኩሉ ሻዕ ተምሪ ምእንትን ክትበልዑ። እወ፣ ተምሪ ጥዕና እዩ። ሓታ ቆልዓ እውን ክውለድ እንከሎ ሰይድና መሐመድ ሰለላሁ ዐለይሂ ወሰለም ነቲ ቆልዓ ታሕኒክ ይገብሩሉ ነይሮም። ታሕኒክ። ታሕኒክ እንታይ ማለት እዩ? ኣብዚ ላዕላይ ኣፉ፣ ተምሪ ኣብ ኣፎም ጥፍጣፎም ግብር ኣቢሎም ልኽይ የብልዎ ነይሮም። እቲ ቆልዓ ድማ እንዳበለ ነቲ ተምሪ በልዖ። ላኪን ቁሩብ ኢኻ ትገብር፣ ከይተሓንቆ ምእንቲ ነቲ ቆልዓ ክንዲ ዳንጎላ ዝኸውን ተምሪ ድማ ከይትገብረሉ፣ ብገሩ ከይከይድ። ቁሩብ ኢኻ ትገብር። ንእሽተይ ጌርካ፣ ከምዚ ጌርካ፣ ባቢልካ፣ ብጥፍጣፍ ጌርካ ተብሎ። ጠብዓን ጥፍጣፍ ናይ ወዲ ኣደም ጣህር እዩ፣ ክቡራት ሰማዕትና። ብሕልፊ ኣቦ ንወዱ ከምዚ ክገብር ከሎ ታሕኒከ ጥፍል ይበሃል። ኣደ እውን ክትገብር ትኽእል እያ፣ ምንም ሽግር የለን። ላኪን እቲ ዝገብሮ ዝነበረ ሰይድና መሓመድ ዓለይሂ ሰላቱ ወሰላም። እዚ እንታይ የረድኣና ክቡራት ሰማዕትና? ተምሪ ብጣዕሚ ኣገዳስነት ከም ዘለዎ ኣብ ብልዕና። ወሊዛሊክ ሰይድና መሓመድ ዓለይሂ ሰላቱ ወሰላም ተምሪ ፈትዉ ነይሮም። ፈልጡ ብተምሪ ጥራይ ጌርካ ክትናበር ከም ትኽእል፣ ማይን ተምርን፣ ማይን ተምርን። ሰይድና መሓመድ ዓለይሂ ሰላቱ ወሰላም ኣብ ገዝኦም 3 ወርሒ ብልዒ ይርከብ ኣይነበረን። ኣላህ፣ ኣላህ፣ ረቢ ይሳምሓና፣ ክንደይ ብልዒ ንድርቢ ዘለና። ሰይድና መሓመድ ወርሒ ሓልፍ፣ ካልኣይ ወርሒ ሓልፍ፣ ሳልሳይ ወርሒ ሓልፍ ብደይ ብልዒ። እንታይ ደኣ በልዑ ነይሮም? ኢላትካ ስትና ዓኢሻ፣ ተምርን ማይን። ተምርን ማይን። ተምርን ማይን ነብሶም የትርሮም ነይሩ ማለት እዩ። ተምርን ማይን ንግሆ ምሸትን፣ ንግሆ ምሸትን፣ ንግሆ ምሸትን ተበሊዕካ ኣየድልየካን ምግቢ፣ ላ ሩዝ ወላ ስጋ ወላ ደጃጅ ወላ ጸብሒ ወላ ገለ። ኣብ ተምሪ ዘሎ ፎቶሚናት ኢልካ ብጣዕሚ ብዙሕ ገፊሕ ከቢድ ዝኾነ እዩ። ኣይዋ። ከምኡ እውን ሰይድና መሓመድ ዓለይሂ ሰላቱ ወሰላም ጸይሞም ድሕሪ ውዒሎም ናብ ተምሪ ጓዩ ነይሮም። ተምሪ ተኾነ ተምሪ ሩጠብ፣ ሩጠብ፣ ሩጠብ ትፈልጥዎ እንዲኹም። ብሕልፊ ሰብ ስዑድያ ትናበሩ ሩጠብ ትፈልጥዎ ኢኹም። ኣብ ስዑድያ ዝነበርኩም ደቂ ኤውሮፓውያን ትፈልጥዎ ኢኹም ሩጠብ። ኣብ ዓድና ከዓ ኣኪድ፣ እቲ ተምሪ ክበቁል እንከሎ ተምሪ ንቑፅ ይኸውን መጀመርያ፣ ዳሕራይ ልስልስ ይብል፣ ልስልስ ተኢሉ ሩጠብ ይብልዎ፣ ዳሕራይ ይነቅፅ፣ በላሕ ይብልዎ። ነቒፁ ከዓ ፀቢቑ በላሕ ይብልዎ። ሕጂ ሰይድና መሓመድ ዓለይሂ ሰላቱ ወሰላም ነቲ ተምሪ ጾይሞም ተልዮም ኣብኣ ከለዉ ሰለላሁ ዓለይሂ ወሰለም ይበልዕዎ ነይሮም። ብተምሪ ብሩጠብ ይጅምሩ። ሩጠብ ኣሎ ዶ ኣለኩም ዶ? እንድሕር ዘይብሎም ተኮይኖም ዓላ ጡል ናብ ሩጠብ፣ ናብ ተምሪ ከዱ። ተምሪ ተይለ ረኪቦም ከዓ ብማይ ገይሮም ክልተ ሰለስተ ማዕጎ ሰትዩ። እዚ ረዳእካ ከዓ ኣኑ ተምሪ ንምንታይ፣ ያኒ ብዙሕ ጥቕሚ ከም ዘለዎ ንነብስኻ ማለት እዩ። ከምኡ እውን ስሑር፣ ስሑር ኢሎም ኒዕመ ስሑር ኣልሙእሚን ኣተምር። ቃለ ረሱሉላሂ ሰለላሁ ዐለይሂ ወሰለም ኒዕመ ስሑር ኣልሙእሚን ኣተምር ኢሎም ዓለይሂ ሰላቱ ወሰላም። ሊዛሊክ ተምሪ ብጣዕሚ፣ ብጣዕሚ ብዙሕ ጥቕሚ ኣለዎ። ወክልተ ሰለስተ ሓባ ተገበርካ ኣብ ስሑር ቅድሚ እንጀራ ምብላዕካ ክልተ ሓባ ሰለስተ ሓባ በጃኻ ብላዕ። ወይ ሓንቲ ወይ ሰለስተ ግበረን ውትሪ ክኾናኻ። ፈታዊ ተምሪ ተኾንካ ድማ ከምዚ ከማይ ሓሙሽተ ወይ ሸውዓተ ግበረን። እቲ ዝበለጸ ሸውዓተ እዩ። ካብ ሸውዓተ ንላዕሊ ኣይተብዝሕ። ከምዚ ጌርካ ተምሪ። ገሊኦም ድማ ኣሕዋትና ተምሪ ክበልዑ ኣብ ሹርባ ርእዮም። ማሻ ኣላህ። ጽቡቕ፣ እዚ እውን ጽቡቕ እዩ። ምስ ሹርባ ጌርካ ተምሪ ክትበልዕ ከለኻ ሓይሊ ህበካ። ናም። ኢዘን ክቡራት ሰማዕትና፣ ሰይድና መሓመድ ዓለይሂ ሰላቱ ወሰላም ተምሪ ይፈትዉ ነይሮም። ወእቲ ዘበድ ምስ ተምሪ ገይሮም ይበልዕዎ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ተምሪ እውን ጌርካ ምስ ግሽጣ ክትበልዕ ትኽእል ኢኻ። ግሽጣ ኣምፂእካ፣ ግሽጣ እንታይ ይበሃል ዓድና? ልኻይ? ምስ ልኻይ ጨንኡ ከቢድ እዩ። ያ ኣላህ፣ ያ ኣላህ፣ ገሊአን ኣብ ርእሰን ከመይ ገይረን ከም ዝገብርኦ ገርመካ እዩ። ልኻይ ከቢድ እዩ ጨንኡ። ኣላሁ ኣዕለም፣ ልኻይ ድዩ ተኾይኑ እቲ ዘበድ ወላ ካልእ፣ ኣላሁ ኣዕለም። ላኪን ብሓቂ፣ ሰይድና መሓመድ ዓለይሂ ሰላቱ ወሰላም፣ ነቲ ዘበድ ገይሮም ብተምሪ ገይሮም በልዕዎ ነይሮም ሰለላሁ ዐለይሂ ወሰለም። ግሽጣ እውን ካብ ጸባ እዩ ዝወፅእ። ወጣዕሚ ናቱ ዓጂብ እዩ፣ ጽሩይ፣ ጽፉፍ። ወክትበልዖ ከለኻ ምስ ተምሪ ካልእ ዓይነት እዩ። نسأل الله تعالى التوفيق والسداد. ክቡራት ሰማዕትና፣ ካብቲ ዝፈትውዎ ዝነበሩ ሰይድና መሓመድ ዓለይሂ ሰላቱ ወሰላም እውን الحلو البارد፣ الحلو البارد ይፈትዉ ነይሮም ሰይድና መሓመድ ዓለይሂ ሰላቱ ወሰላም። ያዕኒ ዝኾነ ዝሑል ዝኾነ ይፈትዎ ነይሮም። ስተ ሰትዩ ኸ እንታይ እዮም ዝሰትዩ ኢልካ እንድሕር ሓቲትካ፣ ማይ ይፈትዉ ነይሮም። ወዝኾነ ነገር ከዓኒ ምቁር ዝተሰተየ ዝስተ ይፈትዎ ነይሮም። እቲ ኸ ኣብዚ ኢልካ እማ ኢኑ ፈትዉ ነይሮም። ሰለስተ ነገራት احتمال ኣለዎ። حلو البارد፣ حلو البارد እንታይ ማለት እዩ? هل عصير ወዲ ዓሲር ማለት ድዩ? ወይስ ጽሩይ ማይ ጨው ዘይብሉ حلو ይብሉኻ ድዩ ማለት እዩ? ወይስ መዓር ምስ ማይ ገይሮም ዝለኣኽዎ፣ ያኒ ማይ መዓር ዘለዎ ድዮም ኮይኖም ዝሰትዩ? እዚታት ኣብ ሰለስተ ነገራት ኣሎ። ኩሉ ድማ ክኸውን ይኽእል እዩ። እዚ ኣብዚ እውን ሰይድና መሓመድ ዓለይሂ ሰላቱ ወሰላም የረድኡና፣ እኖ ይፈትዉ ነይሮም الحلو البارد። እቲ ዝበለጸ ክንገብር ዝግብኣና ኣን ሰይድና መሓመድ ዓለይሂ ሰላቱ ወሰላም حلو بارد ካብ ፈተዉ፣ ንኸዓ ዝኾነ ፍሩታታት ጣዛ ዓሲር ገርና ክንሰትዮ ይግባእ። ድሕር ደኣ ክቡር ተኾይኑ እዚ ዝከኣለና ወላ ኣራንሺ ጥራይ ጽሙቕ ኣቢልና ኣዝሕል ኣቢልና ክንሰቲ ምእንተ ንሱነት ነቢ ዓለይሂ ሰላቱ ወሰላም ክንኽተል ክንገብር ጽቡቕ ኮይኑ ይርከብ። እዚ ድማ ነቶም ኩሎም ዝዛረቡ ተብዝሑ ኣለኹም፣ ሽኮርያ ወዲ ሽኮርያ ወይ ድማ እዚ ያኒ፣ ኣብ ኣዱንያ ዝንብል ትብሉ ኣለኹም ክብሉና ከለዉ፣ ላ፣ ንሕና ንዱንያ ዝንብል ኣይበልናን። ሰይድና መሓመድ ዓለይሂ ሰላቱ ወሰላም እቶም ቃኢድ ናህና ዝኾኑ ይበልዑ ነይሮም ወይ ይሰትዩ ነይሮም። እቲ እንተ ደኣ ተቐሪብልካ ኒዕማ ናይ ረቢ ብስሚላህ ኢልካ ስተ፣ ነብስኻ ኣይትሓርም። ዓሲራት በብዝተፈላለየ ፍሩታታት ዝተፈላለየ ዓይነት ኩሉ ማ ከኣ ዝሕል ኢሉ ከኣ ክትሰትዮ ከለኻ፣ ያ ሰላም። كان يحب الحلو البارد። ተመልከቱ፣ ንሕና ብዛዕባ ናይ ሰይድና መሓመድ ዓለይሂ ሰላም ክንዛረብ ከለና፣ ልኡኽ ረቢ እዮም። ሰግዱ፣ ይጸሙ፣ የብሉ፣ ወይበኽዩ፣ ፈርሑ ካብ ረቢ፣ ወይበልዑ ኸዓ፣ ረቢ ስብሓነ ወተዓላ ዝበለጸ ብልዒ ዘውረዶ ብዱንያ ኸዓ በልዑ። ስጋ በልዑ፣ ደርሆ በልዑ፣ ተምሪ ይበልዑ፣ ማይ ጽሩይ ይሰትዩ፣ ዓሲር ወዲ ዓሲር ይሰትዩ። ሰይድና መሓመድ ሰለላሁ ዐለይሂ ወሰለም كان يحب الحلو البارد، الحلو البارد። لذلك እዚ እንታይ የረድኣና? እቲ ዲንናሲ ዲን ኣልፊጥራ ከም ምዃኑ፣ ንኩሉ ነገር ጽቡቕ ዲንና ኣየጋጨውን እዩ ምስኡ። لذلك ብዲንና ክንሕበን፣ ብዲን ናህና፣ ብሃይማኖት ናህና ክንሕጎስ ይግብኣና። ያኒ፣ ኣብጽሑልና ያ ጀማዓ፣ ንኩሉ ደይ እስላማይ፣ ደይ እስላም ኣብጽሑሉ። ንዓ ኣብ ሃይማኖትና እቶ፣ ሃይማኖትና ኩሉ ነገር ይበካ። ኩሉ ነገር ንስኻ ትፈትዎ፣ ኩሉ ነገር ሃይማኖትና ህበካ። ብልዒ፣ መስተ፣ ክዳን፣ ገዛ፣ መካይን፣ ጽቡቕ ክትበልዕ፣ ጽቡቕ ክትክደን፣ ጽቡቕ ክትስቀል ኣፍቂድልካ እዩ ክቡር ጎይታ። ኣይዋ። لذلك እዚ ሃይማኖት እዚ ዓዚም ዝኾነ ሃይማኖት እዩ ንብለኩም። ኢልናኩም ክቡራት ሰማዕትና፣ ከምኡ እውን ሰይድና መሓመድ ነቲ ተምሪ፣ ኣብ ማይ ይኣልክዎ፣ ኣሊኾም ንጽባሒታ ይሰትዩ። ከምኡ ኸዓ መዓር። እዚ ማይ ናይ መዓር፣ ማይ ናይ ተምሪ ይሰትይዎ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ላኪን ክንጥንቀቕ ኣለና፣ ምእንትን ከይበላሸው። ዳሕራይ ካብ ማይ ዓሰል ዘለዎ ወይ ተምሪ ዘለዎ ናብ ምስካር ከይኣቱ፣ ናብ ምስካር ከይብፅሓና ምእንትን እዚታት ክንጥንቀቕ ይግብኣና። ስለዚ ሓደ መዓልቲ የፅንሕዎ ነይሮም፣ ክልተ መዓልቲ የፅንሕዎ፣ ሳልሳይ መዓልቲ የፍስስዎ ነይሮም ሰይድና መሓመድ ሰለላሁ ዐለይሂ ወሰለም፣ ምእንትን ኣብታ ሽሙ ኣትዩ ከይከውን። ሓደ ድማ ክቡራት ሰማዕትና ካብቲ ዝፈትዎ ዝነበሩ ሰይድና መሓመድ ብልዒ፣ يحب الرطب والبطيخ، يحب الرطب والبطيخ። እዚ ከዓ ከም ትሪእዎ ዘለኹም ክቡራት ሰማዕትና ኣብቲ መኣዲ ናይ ሰይድና መሓመድ ዝተፈላለየ ብልዒ ይርከብ ከም ዘሎ። ገሊኡ ሰብ ክትቀርበሉ ከለኻ እንጀራ ተምፅእ፣ እንጀራ ፀብሒ ምስ ዱለት፣ ምስ ኣልጫ፣ ምስ ከብሳ ሩዝ፣ ምስ በሻሜል ትውስኸሉ ከዓኒ ፍሩታታት በብዓይነቱ ትውስኸሉ፣ ሰላጣ በብዓይነቱ ትውስኸሉ፣ ሱፍራ ካሚላ ትገብረሉ። ይብለካ፣ ያ ኣኺ፣ ሃዛ ተብዚር። እንታይ እዩ እዚ ኩሉ? ኣላህ፣ እዚ ተብዚር ኣይኮነን። እዚ ሱነት ነቢይ ዓለይሂ ሰላቱ ወሰላም እዩ። من كان يؤمن بالله واليوم الآخر فليكرم ضيفه። እዚ ተብዚር ኣይኮነን። ፈቲ ክብረት ናይ ጋሻ ተቕርበሉ። ኣሃም ሓጃ እዚ ምግቢ እዚ ክድርበ የብሉን። ተኾነ እቲ ገዛ፣ ሰብ ገዛ ክበልዕዎ ክእሉ እዮም ንሰሙን ዝኣክል። ተኾነ ድማ ንመሳኪን ይህቡ ወይ ንጎረባብቲ ይዕድሉ። ግን ጋሻ ክመጽእ እንከሎ ሰለስተ ኣርባዕተ ዓይነት ምግቢ እንድሕር ጌርካሉ፣ እዚ ሱነት ነቢ ዓለይሂ፣ ንህልካ ሰይድና መሓመድ ይብሉካ ኣለዉ፣ كان يحب الرطب والبطيخ። ክልተ ዓይነት ኣሎ ኣብ ሓንቲ ሱፍራ ናይ ሰይድና መሓመድ ዓለይሂ ሰላቱ ወሰላም። يحب الزبد والتمر። ክልተ ዓይነት ኣሎ ማለት እዩ። ስለዚ ወላ ሰለስተ ዓይነት፣ ወላ ኣርባዕተ ዓይነት፣ ወላ ሓሙሽተ ዓይነት ተኾነ፣ እዚ ኒዕማ ካብ ረቢ ስብሓነሁ ወተዓላ። قل من حرم زينة الله والطيبات من الرزق. زينة الله التي أخرج لعباده والطيبات من الرزق. قل هي للذين آمنوا في الحياة الدنيا خالصة يوم القيامة. ስለዚ ያ ኣኺ ንስኻ ሙበዝር ኢኻ እዚ ኣይትበል። ቅድሚ ሕጂ ነጊረኩም ነይረ፣ ሓደ ሶማሊ ዓልም ዓዲምዎ ሼክ ዓብዱልዓዚዝ ብን ባዝ። ሕጂ እዚ ሶማሊ ነታ በጊዕ ተሓሪዳ ምስ ረኣየ፣ እንዳ ሼክ ዓብዱልዓዚዝ ብን ባዝ ድማ ኩሉ ሻዕ ረቢ ርሓመሉ ገዝኡ፣ ያኒ ክልተ ሰለስተ ባጊዕ ከይሓረደ ኣይውዕልን ነይሩ ሼክ ዓብዱልዓዚዝ ብን ባዝ። ኣልሙሂም እዋን ምሳሕ ኣኺሉ ኪድ ተበሉ ኣየናይ በጊዕ እዩ? ሕራይ ለወት ሶማሊ፣ ሶማል ሸዲድን እንድዮም። እዚ ተብዚር እዩ። እዚ ሼክ ዓብዱልዓዚዝ ብን ባዝ ድማ በል ከረም ኢሎሞ። እዚ ተብዚር ይብል ሶማሊ። ሼክ ዓብዱልዓዚዝ ይብሎ በል ከረም፣ ከረም እዩ እዚ። ኣይዋ፣ ሕጂ እቲ ብልዒ እንድሕር ዘይድርበ ተኾይኑ፣ ይብላዕ እንድሕር ኮይኑ፣ እዚ ከረም እምበረይ ተብዚር ኣይኮነን ንብለኩም ክቡራት ሰማዕትና። ስለዚ ኣብሽሩ፣ ጋሻ ተመጺእኩም ኩሉ ዝከኣለኩም ብልዒ ኣቕርብሉ። ንስኺ እውን ሰበይቲ ኣደብ ግበሪ፣ መርሓባ ኢልኪ ናይ ዘረባ ናይ ሰብኣይኪ ስምዒ። ዝግኒ፣ ቁልዋ፣ ሉለት፣ ደርሆ፣ ኩሉ ኸይራት ረቢ ዝኸለቆ ስርሕዮ ብዝከኣለኪ። ንስኻ እውን ሰብኣይ ሓግዛ፣ ድሕር ደኣኒ ተቢላ ተኾይና፣ በዚሕዋ እንድሕር ኮይኑ ድማ፣ ወላ ኣንስቲ ኣዕሩኽትኻ መጺአን ይሓግዛኣ። ኣልሙሂም ተሓጋገዙ። ወሱነት ሰይድና መሓመድ ዓለይሂ ሰላቱ ወሰላም ድማ ኣኽብሩ። እቲ ጋሻ ኸኣ ክመጽእ እንከሎ፣ እዚታት ክርኢ እንከሎ፣ ያ ሰላም፣ ይሕጎስ ቀዳማይ ነገር፣ ወዳሕራይ ከኣ ይበልዕ ብነፍሲ ጠይባ፣ ሳልሳይ ድማ ዱዓ ገብረልካ፣ ራብዓይ ከኣ ይፈትወካ። እሱ ድማኒ በቲ እዋን ናቱ ከኣ ግዜ ክመጽእ ከሎ ጽቡቅ ገይሩ ድማ ንዓኻ ከኣ ይዕድመካ ማለት እዩ። ወሃከዛ እቲ ፍቕርን መሓባን ኣብ ወዲ ሰብ ይርከብ። ኣላህ ጽቡቅ ገይሩ እንድዩ ዓዲምኒ፣ ኣላህ እስትዕዳድ ገይሩ እዩ ዓዲምኒ። በቲ ርኢት ስፉርታታት ኢሉ ይነግረልካ። ንስኻ እውን ከምኡ። ተደየሎ፣ ኣይ ያጃሉ እንድየን ኮይነን መጺአን ክበሃል እንከሎ ሙሽኪላ እዩ እዚ። ያጃሉ፣ ኣይ ሓንቲ ነገር ኢደን ሒዘን ኣይመጻን። ምክንያቱ እቲ ጋሻ እውን ክኸይድ እንከሎ ገለ ሒዙ ክኸይድ ኣለዎ፣ ሃድያ። እንደይ ይብሉ፣ እዚ ሃድያታት ናይ ደቂ ኣንስትዮ ሰብኣይ ሒዙ ይከይድን ይበሃል። ኣላሁ ኣዕለም፣ ኣነ ፊ ሱነት ነቢ ዓለይሂ ሰላም ገለ ሒዞም ከይዶም ኣይፈልጥን። ወላኪን ገለ ሒዝካ ተኸድካ እውን ምንም ሽግር የለን። ሕጂ ኣንታ ዓዲምናሲ ወላሂ ማይ ከማነይ ብክንደይ ኣላ የስትይና ይበሃል። ዓዲምካዮምሲ ወይ ድማ ጋሻ ጋይሽ መፂኦምኻስ ማይ ሰቲኻ ትሰዶም? ማይ ምሽኪላ እዩ ወላሂ። ማይ ሻሂ ኣብልዓዮም ያ ኣኺ፣ ኣስትዮም፣ ፍሩታታት ኣምፅእ፣ ሕምባሻ ተሊካ ኣብ ገዛኻ ቅጫ ወዲ ቅጫ ኣምፅእ፣ ኣብ የብልካን ድማ እንተኾንካ ሙሳማሕ እዩ። ዓላ ኩሊ ሓል፣ ኢዘን ሰይድና መሓመድ ዓለይሂ ሰላቱ ወሰላም ኣሩጠብ ኢልናኩም ኢና፣ ተምሪ ምስ በጢኽ ገይሮም ይበልዑ ነይሮም። ነክሲሩ ሓረ ሃዛ ብበርዲ ሃዛ ወበርዲ ሃዛ ብሓሪ ሃዛ ኢሎም ይበልዑ ነይሮም ይብለኩም ሰይድና መሓመድ ሰለላሁ ዐለይሂ ወሰለም። ኣብ በጢኽ ወሩጠብ ጠጠው ኢልና ኣለና ክቡራት ሰማዕትና። እንሻ ኣላህ ዝመጽእ ዘሎ ሰሙን ክንቅጽል ኢና። እንታይ ይፈትዉ ነይሮም ሰይድና መሓመድ ካብ ቦታታት፣ ካብ ግዜ፣ ካብ ክዳውንቲ፣ ካብ ሕብርታት፣ ኩሉ እዚታት ክንገልጽ ኢና ዝመጽእ ዘሎ ግዜ እንሻ ኣላህ። ረቢ ደሓን የጽንሓና ክሳዕ ሽዑኡ። ኣላህ የሒና ክሳዕ ሽዑኡ ብኼር። بارك الله فيكم. الله يجعلنا وإياكم ممن يستمعون القول فيتبعون أحسنه. بارك الله فيكم. والسلام عليكم ورحمة الله وبركاته.